ዛንታ ታመጋቤት ሐቀኛ ፍጻሜ ጻፊ ተስፋ ህይወት ወልዳይ ወድ ሰባብ ሕሉፍ ንጥፈታት ህይወቱ ዘይሓሰቦ ኣጋጣሚ ወይ ብኻልእ ኹነት ገለ ዘሕጉስ ገለ ዘሕዝን ዝኽርታት ደያሪ ወይ ታሪክ ዘለዎ ፍጡር እዮም። ኩሉ ዝግበር ታሪክ ወዲ ሰብ ግን ኩሉ ዘይንገር ምዃኑ ሳኣንዘዘ እንትወሉ ምስ ታሪኹ ናብ መቓብሪ ይግዕዝ እሞ መኻን ህይወት ተባሂሉ ይተረኽ። ናብ ቅዲ ዛዕባ ይክወስደኩም ተኸተሉኒ። እዛ ብ ታሕቲ ዘላ ስእሊ ተዘክሮታተይ እንድሕሪት መሊሳ ደብተር ዝኽርታተይ ክገናፅል ናብ ላይብረሪ ልበይ ወሲዳትኒ። እዋኑ ከባቢ 2009 እዩ ነይሩ። ኣብ ኣሃዱ ክፍለ ሰራዊት 22 ሳልሳይ ብርጌድ ሳልሳይ ቦጦሎኒ እንከለኹ እዩ። ሳልሳይ ቦጦሎኒ ኣብ ቅፅሪ ውሽጢ ሓይሊ ኣየር ካብ ጉዳይፍ ክሳብ ሰንበል ሓለዋ እንከለዉ እዩ። ካብ እንዳ ቦጦሎኒ ምልክት ከም መምህር ኮይነ ናብ ካልእ ሓይሊ ዝተመደብ ኩሉ ግዜ እዩ ነይሩ። እቲ ቀንዲ ኣዛዝቲ ሓይሊ ጫዒ ብዝብል ሳጓ ዝፍለጥ ትግረ ተጨረኸ እዩ ነይሩ። በቲ ፀያፍ ኣዘራረቡኡ ከምዝበለኒ ተስፊት ኣነ ማለት ንስኻ ንስኻ ማለት ኣነ ክሕድሰካ የብሉን። እዛ ሓይሊ መጋቦ ምዃን ኣብይዋ ክላስ ኣብ ዝተወሰነ ግዜ ልዕሊ 10 በፂሕና ኣለዋ። ወላይ እቲ ፀገም ምፍፅም ክፈልጦ ይከኣልኩ። ላኪን ሕጂ ግን ባዕልኻ ከድካ ርኢካ መሪፅካ ጥይቲ ፈታዊ ስራሕ ኣምፃኣልና ደስ ዝበለካ ኣባል ውሰድ በለኒ ሽጋሩ እናወልዐ። ኣነ እውን ንግበራይ ትግበር ወታሃደራዊ ትእዛዝ ዝተልኦ ኮይነ ምፍፃም ምስ ሓደ ካልኣይ ተኽሊት ብርሃነ ዝበሃል ተታሒዝና ናብ ኣስመራ እንዳ ማርያም ሸቃሉ ዝርከባሉ ኸድና። ኣብቲ ቦታ ብዙሓት ስራሕ ዝደልያን ዝደልዩ ነበሩ። ናብ ሓንቲ ካብ ኩለን ብኣላባብሳ ኣከዳድናኣን ፅበቐአን ኣዝያ መሳጢት ኣብ ቦርሳ ዝተሓንገጠት ሄዋን ፅግዕ በልና ግዳ ክንሓታ ብቕዓታ ይረኸብናን ስክፍታ ውሪርና። ንሳ ሰራሕተኛ ዝደለየት እምበር ስራሕ ትደሊ ኣይመሰለናን። ክልቴና ንስኻሕተታ ንስኻ ተባሂልና። ድሕሪ ግዜ ግን ኣነ ትሕትናይ ተጠቂመ ሙቕ ሰላምታ ሂበ ሰራሕተኛ ደሊናስ ገለ መጋቦ ዝሰራሕ ኣይትፈልጥን በልክዋ ናብ ጓል 2 ዓመት ትኸውን ጓላ እንዳጠመጥኩ ብቦቕባቕ መንፈስ ምኡስ ቃላት ገይራ ኣነ ስራሕ እንዴ ደልየ መፅአ ናብዚ ቦታ ግን ካባይ ትኽፍእ ፅግምቲ መዕቆቢ ገዛ ዘይብላ ናይ 3 ሓራስ ክዳውንቲ ናይ ቆልዓ ዘይብላ ካብዛ ናይ ዛ ጓለይ ዘይጠቅም ጨርቂ ዝሃብኳ ኣብትንሃለትኩም በጃኹም ውሰድዋ ኢላ የዕንታ ዚኣ የዕንትና ዘይቃለበሉ ከም ንርኢ ገበረትና። ኣባህልኣ ልክ እዩ። እታ ጓል ፅብቕቲ ይጸለም ንእሽተይ ትሕቲ ዕድመ ሓዳስ ሓራት ፀገማ ኣብ ገጻ ዝረአ ኣብ ኢዳ ብንእሽተይ ጨርቂ ነታ ቆልዓ ሸፊናታ ፍርሪ ትብል ረአናያ። ክልቴና ምስተኸልኣየ ንብሎ ጠፊእና ተጠማመትና። ብፍላይ ኣነ ዝተሰማዓኒ ድንጋፅ ወሰን ኣይነበሮን። እቲ ኸልኣይ ስምዕና ሓብተይ ብልክዕ ክንወስዳ ይግባኣና እዩ ግን እቲ ዘለናያ ቦታ ኣብ ውሽጢ ሓይሊ ኣየር ሰንበል ኮይኑ ምስ ቁርን ቁንጭን እቲ ዝኸፍአ ህይወት ኢና ንነብር። ንሕና ዘይከኣልናዮ ዝሃፃ ንሳለስቲ ኣይትኽእሎን እያ በላ። ኣነ እውን ነቲ ናቱ ዘራጉድ ሓሳብ ብህድኣታ ረዳእኽዋ። ካብተን ዝነበራና ዓቕምና ገንዘብ ኣብ ኢዳ ገዲፍናኣላ። ናብቲ እንዳ ማርያም መፀበይ ቦታ ገዲፍናያ ነቲ ሓንቲ ሒዝና ይኸድና። እዛ ኣብ ታሕቲ ዘላ ስእሊ ነዚ ዝክሮ እዚ ንድሕሪት መሊሳ ኣዘኻኺራትኒ። ንገዛ ርእሰይ ኣብቲ ግዜ እቲ ክንገብረላ ዝግባአና ዶ ነይሩ? ስለምንታይ ስማ ዘይሓተትናያ? ስለምንታይ ቤተሰባ ኣበይ ከም ዝርከቡ ዘይሓተትናያ? ስለምንታይ ወታሃደራዊ ትእዛዝ ጌርና ጥራይ ተመሊስና? ገለ ዝብል ሕቶታት ኣብ ኣእምሮይ ኣብ ስሕጂ ናሻዕ ይመላለሱኒ። ዛንታታ መጋቢት ዝወሰድናያ ክቕፅለልኩም። መጋቢት ካብተን 12 ክፍላት ኣዋርሕ ዘይኮነት መጋቢት ከምቲ ልሙድ ብውቡ ትህድርና ሓውና ተለበለበት ገጽ ብዙሕ እናረኣየት ልዕሊ ተገዲዱ ዘገልግል ሰራዊት ብትሑት ደሞዝ ትግዛእ ሄዋን ዝወሃባ ስም ምዃኑ ትዝግዑ ወይብለን እየ። ኣነ ዝነኣስኩ ካብቲ ሓይሊ ብምንባሪ ክፉት ዕላል ዝኾነ ንዕልል ነርና። ሓደ መዓልቲ ኣብ መንጎ ዕላልና ከምዚ ክብል ሓተትኩዋ። ስምዕን ንስከ እዛ ጓልኪ ጓልክ እንደይ ዓመት ከለኽ ወሊድክያ? እሳ ጓል 17 ዓመት ኩሉ ኸይ ወሊደ እያ። ጓልኪ ጓል 2 ዓመት ኮይና ጓል ኣስመራ ኸለኽ ስለምንታይ እዛ ቆልዓ ምስ ስድራ ኸዘይ ትገድፍ እያ? እዚ ቦታ ቁርን ቁንጭን ኣይኮና? ትምህርቲ ኸ ወዲእኽዶ?
ሕስኪማቶ ዘላ ፅራ ብውሽጠይ ስለ ዝኸበደኒ ሕቶ ብርእሱ ሕቶ ደራሪበየ ዘፈኹ ዘለኹ መሲልኒ ከይተረዳእኒ ናብቲ ዝተቆስላ መለስክዋ ብምባል ርእሳ ብኢደዋ ብምድጋፍ ከምዚ በለትኒ ስምዓኒ ተስሓወይ እዛ እንታይ ነዊሕ ንድዩ ግን ሕፂር ክዕልለካ እየ ኣነ ጓል 7-8 ዓመት ምስ ኮንኩ ወየ ጎርሕን ክስምዓንን ጀሚረ ኣደይ ብውሽማ ብወሰን ወሊዳትኒ ሙሳቦይ ንነዊሕ ከይፀንሑ ርክቦም ኣቋሪፆም ሽዑ ከይደንጎየት ያ ካልእ ሰብኣይ ሒዛ ገዛና ኣዝዩ ፀቢብ ብምንባሩ ኣደይን ውሽማ ኣደይን ዝዛረብዎን ዝገብርዎን ኩሉ ብደቂቕ ይሰምዖን ይርእዮን እየ ነይረ ንኣደይ ፅሊአ እያ ምስ መሓዙተይ ከምስ ክሓትር ብንእሽተይ ጀሚረ ብፍላይ ከዓ ናብ ማይ ተመናይ እትነብር ሓትነይ እንተኸይደ ዳርጋ ሰሙን እየ ዝገብር በዚ ምኽንያት እዚ ብንእሽተይ ስራሕ ወይተር ጀሚረ ፅቡቕ ኣካላት ስለ ዘለኒ ብኣወዳት ክጥመት ግዜ የወሰድኩን ኣብ ከምዚ ህይወት እንዳነበርኩ ከለኹ ሓደ መንእሰይ ተባእሳይ ጋርድ ኣብ ዲስኮ ዝሰርሕ ዕርክነት ጀሚርና ጠባይ ብዙሕ ይፈት ወይነበርኩን ግን ኩሉ ሰብ ይፈርሖ ስለ ዝነበረ ብፀቕጢ ምስኡ ይዘውር ነይረ ሕፅረልካ ግዳ ከምዚ ኢልና ከለና ካብኡ ድቂ ሒዘ ንሱ ንጉዚ እምበር ንሓዋር ከምዘይኮነኒ ይፈልጥ ይርዳኣንን ነይሩ እዩ ምክንያቱ ብዙሓት ኣዋሊ ስለ ዝፈልጥ ዘዋርን መን ከማይ መን ኣንኸም ባህልን ስለ ዝነበረ ካብታ ጥንሲ ከም ዘለኒ ዝፈለጥ ኩላ መዓልቲ ስምዒት ሓቢአ ፍቕርን ሓልዮትን ክርእዮ ጀሚረ ግን ከምቲ ዝሓሰብኩ ኣይኮነለይን ካብታ ብዛዕባ ምጥናሰይ ዝነግሮ ከም ሸይጣን ክርእየኒ ጀሚሩ በቃ ኣብታ ጥምቀት እዛ ቆልዓ ጓሉ ምዃና ክፍርመለይ ብክንደይ ዕርክቱ ብዘስምዕሉ መፂኡ ኢሉ ካብዛ ግዜ እዚ ኣነ ንሱና ይንፋለጥን ኢና ነዊሕ እዋን ምስሓትነይ ደቂ ሓትነይ ፀኒሐ ንኣደይ ብሰንኪ ኣካይዳ ኣብ ዘለኽዎ ደረጃ ውሪዳትኒ ኢለ ስለ ዝተረዳእኽዎ ከም ፀላእይተ የቐሚጠ እያ ንራኸቢና ግን ብዙሕ ከ ኣይኮናን በለትኒ ኣስዕባቢለ ኣቦኹ ኸ ኢለ ሓተትክዋ ኣቦይ ብንእሽተይ ክወስደኒ ሓሲቡ ማመኸሊኣቶ ምስ ጎበዝክውን ፈቲንኒ ሓደ ሰሙን ከይደ ምስኡ ዓደቦይ ገጠር እዩ በዚ ማይ ምነ ዝበሃል ግን ኣነ ይፈትኽዎን ክላሙድ ይከኣልኩም በቃ ኣስመራ ጥራይ ስለ ትረአኒ ብፍላይ ከዓ ካብ መታዓቢተይ ደቂ ሓትነይ ተፈሊኻ ዝነብር ኮይኑ ኣይተሰማዓንን እምበር ባባስ ዝከኣሎ ገይሪ እዩ ኢላ ታሪኻ ዘንተወተለይ ከምዚ ዓይነት ዛንታ ኣብ ጋዜጣ ክንብብ ኣብ ጀመርኩሉ እምበር ፍፂመ ሰሚዐ ስለ ዘይፈልጥ ገኒ ኮይኑኒ ኣብቲ ግዜ እቲ ምስቲ ፅብቕቲ ምንባራ ኩሉ ኣባል ወታደር ይደልያ ስለ ዝነበረ ብፍላይ ካብ ሳልሳይ ሓይሊ ዝመፁ ዝነብሩ ደቂ ኣርባዕተ ኣስመራ ብብዝሒ ትዕልልን ብዛዕባ ህቡባት ደቂ ኣስመራን ገለን ኣዝዮም ይዕልሉ ስለ ዝነበሩ ብኣቢሎም ከየጋጊዋ ብዙሕ ስክፍታ ይፈጥረለይ ነይሩ ሕሉፍ ህወታ ድሕሪ ምስማዒ ግን ብጣዕሚ ሓያሊኺ ኣድኒቐኪ እዚ ኩሉ ንዓኸ ዓብ ትምህርቲ እዩ ዩኒቨርስቲ ዘይኣተ ኮይ ትብሊ እዚ ኩሉ ከም ትምህርቲ ወሲድኪ ሕጂ ኣዶ ኮይንክኢኺ እዛ ቆልዓ ዕጫኺ ከይበፅሓ እውን ተጠንቀቒ ብዞም ዝመላለሱ ከይትስሕቲ መጻኢኽን ድሌታትክን ብንፁር ፍለጢ ኣጆኹይ ኣብዚ ብኣና ዝሕገዝ ዓቕምና ዝፈቐዶ ክንሕግዘኪ ኢና ብምባል ምኽሪ ይለክስኩላ ኣጆኻ ብተፈጥሮይ ውዒቲ ይመስል እምበር ድሓነ ዝሓለፍክዎ ህይወት ምሂርኒ እዩ በለትኒ ፍሽኽ እናበለት ድሕሪ ዝዕላል ምስተኣዛዝ ሓይሊ ዲፕሎማሲ ተጠቂመ ፅግንቲ ምዃና ነገረ ካብ 300 ኣቕፋ 350 ክትክፈል ነተን ቅድሚኣ ዝነበራ ፍሓም ክእክባ ኢለን ዕንጨቲ ይውዳኣሎም ስለ ዝነበራ ይኸልእወን ከም ዝነበሩ ፈሊጠ ነዚኣ ግን ክፍቀዳ ከም ዘለዎ ከምኡ ውን ኣብ ዝኾነ ግዜ ገዛኣ ክትበፅሕ ክትከይድ ከም ዘለዋ ገለ ኣባላት እውን የሸግርዋ ከም ዘለዎ ስለ ዝነገረትኒ ድሕሪ ምግቢ ኣብቲ እንዳ ምግብና ብዘይ ኣፍሉጣ ሓለፍቶም ንኸይረኣዩ ትእዛዝ ክሕልፍ ነገርክዎ ኩሉ ከም ዝበልክዎ ገብረ መጋቢቱን ነዊሕ ኣዋርሕ ምስኦም ፀንሐት ምስተሓይል እንዳሰርሐት ከላ ኣነ ናብ ስደት ኣምርሐ ተፈፀመ ዕለት 21 መርሒ 3 2020 ተስፋ ሂወት ወልዳይ